በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን አግዓዞ ለአዳም ሰላም፣ እምይእዜሰ ኮነ ፍሥሐ ወሰላም። ብሓቂ ጎይታ ሰራዊት ቅዱስ እግዚኣብሔር ኣምላኽና ብምሕረቱ ብፍቕሩ ብንጽህንኡ ዝወለደና ቅዱስ እግዚኣብሔር ስሙ ዝኸበረን ዝተመስገነን ይኹን። ከምኡ እውን ኣብ ኩሉ በዓላት ስም እግዚኣብሔር ብባህሪ ክምስገን ከሎ ብጸጋ ንምድሓንና ምኽንያት ዝኾነት ቅድስት ወሳን ድንግል ማርያም ቅዱስ ኤፍሬም ኣብ ውዳሴ ማርያም አክሊለ ምክሕነ ወቀዳሚተ መድኃኒትነ ወመሠረተ ንጽሕነ እናበለ ዘመስገና ዘውድና ኣኽሊል ትምክሕትና መሰረት ንጽህናና ጀማሪት ድሕነትና ብምባል ኣብ ውዳሴ ማርያም ቅዱስ ኤፍሬም ዘመስገና ቅድስት ወሳን ድንግል ማርያም ንዓብ ዝግባእ ምስጋና ይብጽሓያ። ከምኡ እውን ንጻድቃን እግዚኣብሔር ኣብ ገነት ንቅዱሳን መላእኽቲ ኣብ ኤረር ኢዮራማ ዓለመ መላእኽቲ ዘለዉ ቅዱሳን መላእኽቲ ኸዓ ምስጋና ንዖም ይኹን። እምበኣርከስ ሎማዓንቲ ፍልይ ብዝበለ መርሃ ግብር ወይ ፍልይ ዝበለ ካብቶም ዓበይቲ ትሽዓተ በዓላት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ሓደ ዝኾነ በዓለ ጰራቅሊጦስ ወይ ድማ ምውራድ መንፈስ ቅዱስ፣ ርደተ መንፈስ ቅዱስ እናተባህለ ዝጽዋዕ ካብቶም ዓበይቲ ትሽዓተ በዓላት ሓደ ክንመሃር ኢና ማለት እዩ። ናይ ትምህርትና ኣርእስቲ እውን ቅድሚኡ ኣብ መላእ ኩርናዓት ዓለም ኮንኩም ነዚ መርሃ ግብሪ እትከታተሉ ምእመናን እንኳዕ ናብ በዓለ ጰራቅሊጦስ፣ በዓለ መንፈስ ቅዱስ፣ በዓለ 50 መዛዘሚ ኣብጽሓና ኣብጽሓኩም ንብል ማለት እዩ። ንኹሉ ድማ ነቲ ዝወደቐ ናብ ምትንሳእ፣ ናብ ንስሓ፣ ነቲ ተስፋ ዝቖረጸ ብተስፋ እግዚኣብሔር ተስፋ ዝገብረሉ፣ እምነቱ ዝብርትዓሉ ዘመን ክኾነሉ እናተመነኹ ናብቲ ቃለ እግዚኣብሔር ክንኣቱ ማለት እዩ። እምበኣርከስ ሎማዓንቲ እንመሃረሉ ናይ ትምህርቲ ኣርእስትና እውን ካብ ቅዱስ ያሬድ ካብ ደረሶም ካብ ድጓ ስለ ምውራድ መንፈስ ቅዱስ ወረደ ላዕለ ሐዋርያት፣ መንፈስ ቅዱስ ወረደ ላዕለ ሐዋርያት ዝበሎ እዩ ማለት። ስለዚ ምውራድ መንፈስ ቅዱስ ዝብል ኣርእስቲ ሒዝና ክንመሃር ኢና። ብጥቕሲ ካብ ግብረ ሐዋርያት ምዕራፍ 2 መበገሲና ማለት እዩ። እምበኣርከስ ቅዱስ ያሬድ ከመስግን እንከሎ ብጰራቅሊጦስ ወይ ድማ ብበዓለ 50 መወዳእታ በዓለ መንፈስ ቅዱስ ጰራቅሊጦስ ዝቐርብ ምስጋና ሃሌሉያ ወረደ መንፈስ ቅዱስ ዝብል መእተዊ ወረብ ጌርና ናብቲ ትምህርቲ ክንኣቱ ኢና ማለት እዩ። ሃሌሉያ ወረደ መንፈስ ቅዱስ። ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት። ሃሌሉያ ወረደ መንፈስ ቅዱስ። ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት፣ ላዕለ ሐዋርያት ከመ ዘእሳት። እልልልልል። ዓብዪ ምስጋና ብሓቂ ስም እግዚኣብሔር ኣምላኽና ዝኸበረ ዝተመስገነን ይኹን። ምውራድ መንፈስ ቅዱስ። መንፈስ ቅዱስ ተፈልይዎም ነይሩ ድዩ? መንፈስ ቅዱስ ኣይነበሮምን ድዩ? መንፈስ ቅዱስ ኣይሓደሮምን ድዩ? እዚ ኩሉ ንጌታ ክስዕቡ፣ ብጌታ ክኣምኑ፣ እዚ ኩሉ ምስ ክርስቶስ ብፍቕሪ ክነብሩ መንፈስ ቅዱስ ኣይነበሮምን ማለት ድዩ? መንፈስ ቅዱስ ኣይሓደሮምን ማለት ድዩ? ኣይነበሮምን ማለት ድዩ? እንታይ ደኣሉ መንፈስ ቅዱስ ሓደረ ላዕለ ሐዋርያት? መንፈስ ቅዱስ ኣብ ልዕሊ ሐዋርያት ሓደረ ማለት ደኣ እንታይ ማለት እዩ? ብመጀመርያ ነዚ ሰፊሕ ታሪኽ ናይ በዓል 50 መዛዘሚ ጰራቅሊጦስ በዓል 50 ዝብል ብብሉይ ኪዳን ብኸመይ ንገልጾ? ነገረ ድህነት ኩሉ ካብ ብሉይ ኪዳን ጽላሎት ወይ ከዓ ትንቢት ምሳሌ ዝነበሮ እዩ። ስለዚ ምሳሌ ነይርዎ እዩ፣ ትንቢት ነይርዎ እዩ። ትንቢት ኣብ ትንቢተ ኢዩኤል ምዕራፍ 3 ኣብ ፍቕዲ 1 ወእሰውጥ መንፈስየ ዲበ ኩሉ ዘሥጋ ወይትነበዩ ኣዋልድክሙ ወደቂቅክሙ እናበለ ነቢይ እግዚኣብሔር ኢዩኤል ዘመስገኖ ምስጋና፣ እንሆ መንፈሰይ ኣብ ልዕሊ እቶም ወራዙት ወይ መናእሰያትኩም፣ ኣብ ልዕሊ እቶም ሊቃውንትኩም መምህራንኩም ኣብ ልዕሊኦም ክሕድር እየ፣ እኖ ድማ ደቅኹም ኩላቶም ትንቢት ክናገሩ እዮም እናበለ ነቢይ ኢዩኤል ተናጊሮ ዝነበረ ትንቢት ኣብ ብሉይ ኪዳን ክርሳዕ ዘይግብኦ፣ ቅዱስ ጴጥሮስ እውን ከምኡውን ጸሓፊ ሉቃስ ናይ ግብረ ሐዋርያት ዘልዓልዎ ዓቢ መንፈሳዊ ቃል ኣሎ። ስለዚ ወእሰውጥ መንፈስየ ዲበ ኩሉ ዘሥጋ፣ መንፈሰይ ኣብ ልዕሊ ኩሉ ክሕድር እየ ዝበሎ፣ ሎሚ ብ40 ብ80 ኣብ ቅድስት ቤተ ክርስቲያንና ብውሉድነት ብሃብቲ መንፈስ ቅዱስ ዝኸበርና፣ ዝኸበርኪ ዝኸበርካ ኩላህና ምእመናን ብክርስቶስ ክርስቲያን ብወልድ ውሉድነት ወይ ከዓ ካብ ኣብራኽ መንፈስ ቅዱስ፣ ካብ ኣብራኽ ስላሴ፣ ካብ ማየ ገቦ፣ ካብ ማህፀነ ጥምቀት እናበልና ንገልጾ ጥምቀት ማለት ውሉድነት መንፈስ ቅዱስ ሓዲሩካ እዩ። መንፈስ ቅዱስ ሓዲሩኪ እዩ። ስለዚ ንሃዋርያት ከ ኣይነበሮምን ማለት ድዩ? ዝያዳ ንሃዋርያት መንፈሳዊ ዕዮ ንኽዓዩ፣ መንፈሳዊ ስራሕ ንኽሰርሑ ዘበራትዖም፣ ዘተባብዖም መንፈስ ሓቂ፣ መንፈስ ጽድቂ ጳራቅሊጦስ እዩ እሞ፣ ስለዚ ኣብ ብሉይ ኪዳን ሓደ ምሳሌያዊ ዝኾነ ታሪኽ ፍጻሜ ኣለዎ። ከምቲ በጃ ግብፃውያን፣ በጃ፣ ይቕሬታ፣ በጃ ደቂ እስራኤል ማለት፣ በጃ ደቂ እስራኤል ኣብ ግብፂ፣ በጃ ደቂ እስራኤል ክንብል ከለና ሞት ናይ ደቂ ግብፂ በኹሪ ወዶም ክሞት እንከሎ፣ ንደቂ እስራኤል ግን በኹሪ ወዶም ንኸይመውት ዝተበጀወ ሓደ በጊዕ ገንሸል ነይሩ እዩ። እዚ ክንብል ከለና እቲ ገንሸል እቲ በጊዕ ንደቂ እስራኤል ሕረዱ ብምባል ዝተነግሮም እሞ፣ ካብቲ መቕሰፍቲ ሞተ በኹሪ ዝበሃል ናይ በኹሪ ሙማት ዝደሓኑ ደቂ እስራኤል ኣብ ግብፂ ብነገረ ድሕነት ክንሪኦ ከለና ስጋዊ ወይ ድማ ጽላሎት ምሳሌያዊ ናይ ብሉይ ኪዳን ናይ ደቂ እስራኤል ካብ ግብፂ ንከነኣን ምውፃእ ብነገረ ድሕነት ብሰፊሕ ዝትንተን እዩ። ስለዚ ደቂ እስራኤል ነዚ ምኽንያት እናገበሩ ካብ ጸልማት ናይ ግብፂ፣ ካብ ባርነት ናይ ግብፂ፣ ካብ ስቓይ ናይ ግብፂ፣ ግብፂ ናይ ሲኦል፣ ግብፂ ናይ ገሃነም፣ ደቂ ፈርዖንን ፈርዖንን ከዓ ናይ ኣጋንንቲ ምሳሌ ብምዃን ዝግለጽ ንደቂ እስራኤል ብባርነት ሒዞም ራምሴ ጋምሴ ወይ ከዓ ፒራሚድ ክሳዕ ዝሰርሑ ንደቂ እስራኤል ስርሑ እናበሉ ዝገዝኦም ዝነበሩ። ወሶበ መጽአ ካልእ ፈርዖን ዘኢየአምሮ ለዮሴፍ፣ ንዮሴፍ ዘይፈልጥ ካልእ ፈርዖን ምስ መጸ ግና እናበለ ቅዱስ ጴጥሮስ፣ ሊቀ ዲያቆናት እስጢፋኖስ ኣብ ምዕራፍ 7 ግብረ ሃዋርያት ዝትርኾ ማለት እዩ። ስለዚ ነዚ ፍጻሜ እዚ ኣብ ደቂ እስራኤል ኣብ ግብፂ እንከለዉ ብባርነት ዝነብሮ ዝነበረ ናይ ኣዳምን ደቁን ኣብ ሲኦል ብእግሪ ኣጋንንቲ ዝርገጽዎ ወይ ድማ መከራ ዝቕበልዎ ዝነበሩ ዝገልጽ ምስጢር እዩ። ስለዚ ብነገረ ድሕነት ክንሪኦ ከለና እቲ ንደቂ እስራኤል በጆም ኮይኑ በጊዕ መስዋእቲ ዝተቐርበ ናይ ብሉይ ኪዳን ፋሲካ ደቂ እስራኤል የኽብርዎ ነይሮም እዮም። ናይቲ ብብሉይ ኪዳን ዝነበረ ስጋዊ ድሕነት፣ ስጋዊ ረድኤት ናይ እግዚኣብሔር ዝረኸብሉ ማለት እዩ። ንሕና ሓዲስ ኪዳን ፋሲካ ክነኽብር ከለና ክርስቶስ ኣምላኽና ዝተንስኣሉ፣ ንሕና እውን ዝተንስኣሉ እዩ። ተንስኣ ከመ ያጠይቅ ተንስኦተ ጻድቃን ወይ ተንስኦቲነ ይብል። ወተንሳኤ ናይ ጻድቃን ወይ ከዓ ትንሳኤና ንኽረድእ ክርስቶስ ኣምላኽና ተንስአ እዩ። እሞ ስለዚ በዓለ ፋሲካ እነኽብሮ ንሕና ካብ ሲኦል ናብ ገነት ዝተሰጋገርናሉ እዩ እምበር ካብ ስጋዊ ባርነት፣ ካብ ስጋዊ ግዝኣት ወይ ምድራዊ ነገራት ዝረኸብናሉ፣ ምድራዊ ፍትሒ ዝረኸብናሉ ኢልና ኣይኮነን። ብርግጽ ምድራዊ ፍትሒ ዝረኸብካሉ፣ ናጽነትካ ዝረኸብካሉ፣ መንፈሳዊ ብስጋኻ እውን ሃገርካ ድዩ መሬትካ ዘውሓስካሉ ከተኽብሮ ሓጢኣት ኣይኮነን። እዚ ካብ እግዚኣብሔር ኩሉ። ሰብ ደቂ እስራኤል ብብሉይ ኪዳን ዝሃቦም እግዚኣብሔር ካብቲ ስጋዊ ነገራት ወይ ካብቲ ስጋዊ መቕጻዕቲ፣ ካብቲ ስጋዊ መግዛእቲ ባርነት ናይ ግብፂ ናይ ፈርዖን ዝነበረ ምውፅኦም፣ እቲ ሓርነት እሱ፣ እቲ ናጽነት እሱ ትማሊ ሎሚ እንተኽበርዎ ንደቂ እስራኤል፣ ንሕና እነኽብሮ መንፈሳዊ ታሪኽና ካብ ኢድ ፈርዖን እንብሎ ዲያብሎስ ማለት እዩ። ካብቲ ጽኑዕ ጨካን ካብ ባርነት ናይ ዲያብሎስ ነጻ ዝወፀናሉ ብምባል ፋሲካ እነኽብሮ ማእዶት ምስግጋር ናይ ቅዱሳን፣ ምስግጋር ናይቶም ጻድቃነ ብሊት ካበይ ካብ ሲኦል ናብ ገነት ዝነበረ እዩ። ስለዚ ኣብ ዘሌዋውያን ምዕራፍ 23 ካብ ፍቕዲ 14 ደቂ እስራኤል ካብ ባርነት ዝወፅሉ ብምዃኑ መጠን ልክዕ ድሕሪ በዓለ ናእት ወይ በዓለ ፋሲካ በዓለ ሰዊት ቀጺሉ 50 መዓልቲ ምስ በዓለ ሰዊት መወዳእታ ዘብዕሎ በዓል ዓቢ በዓል ነበረ። መን እዩ? በዓለ ሰዊት። በዓለ ሰዊት ናይት በዓለ ናእት ናይት በዓለ ቅጫ ተባሂሉ ናይ ፋሲካ ዘኽበርናዮ ንሕና ናይቲ ኣማናዊ ክርስቶስ ኣምላኽና ዝተንስኣሉ፣ ንሳቶም ድማ ገንሸል ሓሪዶም ካብ ግብፂ ዝወፅሉ ብምዝካር በዓለ ናእት በዓለ ቅጫ ወይ ፋሲካ ብምባል የኽብሩ እዮም። ስለዚ 50 መዓልቲ ሓጎስ ይገብሩ ነበሩ። እዚ እምበኣርከስ እቲ ዝዘርእዎም ዘርኢ፣ እቲ ዘርእዎ ዘርኢ እቶት ኮይኑሎም፣ ካብ ኩሉ መስዋእቲ ሒዞም ካብ ዘለዎ ቦታ፣ ካብ ዘለዎ ዓዲ፣ ካብ ዘለዎ መናብሮም ደቂ እስራኤል ድሕሪ ሚጠት ይብል ወይ ድሕሪ ፍልሰተ ባቢሎን ድሕሪ ሚጠት ካብ ባቢሎን ምምፃእ ኣብ ዝፈተዎ ቦታ ክነብሩ፣ ኣብ ዝፈተዎ ቦታ እናነበሩ፣ ነገር ግን 50 በዓል ወይ ድማ ድሕሪ ፋሲካ፣ ፋሲካ ጀሚሩ በዓል 50 ኩሉ ከኽብሩ ናብ ዓዶም ይመፁ ነበረ። እዚ ታሪክ እዚ ንምንታይ ይጠቕመና? ሃዋርያት መንፈስ ቅዱስ ምስ ወረዶም ብብዙሕ ቋንቋታት ክናገሩ ዝሰምዑ ካብ ብዙሕ ዓድታት፣ ካብ ብዙሕ ሃገራት ዝተኣከቡ ብምባል መጽሓፍ ቅዱስ ግብረ ሃዋርያት ምዕራፍ 2 የረድኣና። ካብ በዓል ኤስያ፣ ካብ በዓል ራሻ ይኹን ሩስያ ማለት እዩ፣ ካብ ካልኦት ሃገራት ኩሎም፣ ከምኡውን ካብ በዓል ዓረብ ሃገር፣ ከምኡውን ካብ ደቡብ ሊብያን ከባቢኡን ማለት እዩ። ከምኡውን ካብ ኩሉ በነገረ ጳርቴ ወሜድ እናበለ ዝጠቕሶ ማለት እዩ። ብዝተፈላለየ ቋንቋ ንሰምዖሙ ዘይነብቡ በበነገራቲነ ወይ በበልሳናቲነ እዩ። በብቋንቋና ክናገሩ እዚኦም ንሰምዕ ኣለና። ኣኮኑ ሰብአ ገሊላ፣ እዚኣቶም ሰብ ገሊላ ዶ ኣይኮኑን? ይትረፍ ናይ ካልእ ሰብ ቋንቋ፣ ቋንቋኦም እኳ ብዝግባእ ከከናውኑ ዘይከኣሎም እናበሉ ዝተናገሩ ሓይለ ቃል ድሓር ክንመፁ ኢና። ስለዚ ኣብ ዘለሌዋውያን 50 መዓልቲ ኣብዒሎም ኣብ መወዳእታ በዓለ ሰዊት መዛዘሚ ዘኽብሮ ዝነበረ ሰፊሕን ዓብይን በዓል እዩ ማለት እዩ። ስለዚ እዚ በዓለ ሰዊት እቶትን ሰዊትን እውን ፍረን ዝረኽብሉ እዩ። እቲ ኩነታት ኣየር ወይ ድማ እቲ ወቕትታት ናይ ክራማት ይፈላለዩ። ኣባና ናይ እቶት ጥቅምቲ፣ ካብ መስከረም፣ ጥቅምቲ፣ ሕዳር ክኸውን ይኽእል እዩ። እቲ ናይ እቶት ወይ እቲ እቶትን እኽልን ዝእከበሉ ብኣታዊ መጋቢት ሚያዝያ እዩ። ስለዚ በዚ ሚያዝያ ምዃኑ ዝገጥም ብብሉይ ኪዳን ዝነበረ ማለት እዩ። ስለዚ እሞ ስጋዊ ፍሬ፣ ስጋዊ እኽልን በረከትን ዝረኸበሉ ዝሓፍስሉ ዝነበሩ ንዕኡ ብዓብዪ ምስጋና ዘመስግኑሉ ዝነበሩ ካብ ኮነ ምስጢር ናበይ ንመጽእ? በዓለ ሰዊት፣ በዓለ ፍሬ ማለት መንፈስ ቅዱስ፣ በዓለ መንፈስ ቅዱስ፣ በዓለ ጰራቅሊጦስ እዩ። እምበኣርከስ ጰራቅሊጦስ ማለት እንታይ ማለት እዩ ዝብል፣ ጰራቅሊጦስ ማለት ካብ ሰለስተ ኣካላት ወይ ካብ ስላሴ ሓደ ኣካል መንፈስ ቅዱስ ብዝተፈለየ ስም፣ ብዝተፈለየ ግብሪ፣ ብዝተፈለየ ኣካል ዝጽዋዓሉ እዩ። ጰራቅሊጦስ ማለት መንጽሂ፣ መጽንዒ፣ ከሳቲ፣ ናዛዚ፣ መስተፍስሒ፣ መስተስሪ ማለት እዩ። መጽንዒ ኢልዎ፣ ዘጸናንዕ እዩ። ዝወደቑ ዘጸናንዕ፣ ዝደኸሙ ዘጸናንዕ። ብዙሓት ብሓጢኣት ወዲቕና ክንደክም ተስፋ ክንቆርጽ ንኽእል ኢና። ነገር ግን መጸናንዒ መንፈስ ቅዱስ ብካህናት ኣቦታት ኣቢሉ ናይ ንስሓ መንገዲ ዘዳለወልና ንኽንጸሪ፣ ሰውነትና ንኽትጸሪ፣ ነቲ ዝተበላሸወ ሰውነትና ንኽትጸሪ። ሓደ ኣብዚ ሕጂ መንጽሂ ክንብል እንከለና ምንጻህ ኩሉ ግዜ ሰብ በዳሊ ሰብ ኣባሲ እዩ እሞ ናብ ኣቦታቱ ናብ ካህናት ኣቦታት እግሪ ወዲቑ ብኑዛዜ ብንስሓ ሰውነቱ ኩሉ ይጸሪ ማለት እዩ። ይሕደስ ወይ ድማ ኣእምሮኡ ኩሉ ነገራቱ በልሹ ተባላሹ ዝነበረ ብንስሓ ይጸሪ። ቤተክርስትያንና ኣይትሕደስን። ሓደ ሓደ ግዜ ዘይርዱእ ሓሳብ ሒዞም ዘይከውን ኣስተምህሮ ዝብትኑ ተሃድሶ ቤተክርስትያን ክትሕደስ ኣለዋ ስለ ዝብሉ እዮም። እቲ ቤተክርስትያን ማለት መንፈስ ቅዱስ ወይ ከዓ እግዚኣብሔር ዝመስረታ፣ ክርስቶስ ኣምላኽና ብደሙ ዝመስረታ፣ ክርስቶስ ብደሙ ሓጺቡ ዘጽረያ ጽርይቲ እያ። ምንም ርስሓት የብላን፣ እንከን የብላን፣ ኣበር የብላን፣ ዝልወጥ ኮነ ዝሕደስ የብላን። ስለዚ እንታይ ደኣ ብኣእምሮና ክንልወጥ ይግባእ እዩ፣ ከምዚ ቅዱስ ሃዋርያ ጳውሎስ ዝበሎ። ነዛ ዓለም ምምሳል ዘይኮነስ እንታይ ደኣ ብኣእምሮኹም ተለወጡ፣ ብኣእምሮኹም ተሓደሱ ዝበሎ እንታይ እዩ? ሓጢኣት ዝሰርሕ ተነይርካ ሓጢኣትካ ሕደግ፣ ኣብ ርኽሰት ተነይርካ ርኽሰትካ ሕደግ፣ ካብ ዝሙት ርሓቕ፣ ካብ ዓመፅ ርሓቕ። በዓለ ጰራቅሊጦስ ምውራድ መንፈስ ቅዱስ ክንብል ከለና እዚ ማለት እዩ። ጰራቅሊጦስ ማለት ካብቲ ሓደ መንጽሂ እንብሎ እዚ ማለት እዩ። ስለዚ ቅድስት ቤተክርስትያንና ንጽህቲ እያ፣ ኣበር እንከን ዘይብላ ፍጽምቲ ኮይና ምእንቲ ክትቀርብ ክርስቶስ በጃ ማሕበር፣ በጃ ምእመን፣ በጃ ቤተክርስትያን ማለት ደሙ ኣፍሰሰ፣ ብደሙ ቀደሳ፣ ኣንጽሃ ከም ዘሎ ቅዱስ ሃዋርያ ጳውሎስ ናብ ሰብ ኤፌሶን ኣብ ጸሓፎ መልእኽቱ ምዕራፍ 5 ካብ ፍቕዲ 29 ጀሚርና ምስ ንርእዮ ማለት እዩ። ስለዚ ቅድስት ቤተክርስትያንና እንከን የብላን። ኣብ ዶግማኣ፣ ኣብ ናይ ቅድስት ቤተክርስትያን ኣስተምህሮኣ ምንም ነገር ዝሕደስ የለን። ስለዚ እቶም ገለገለ ተሃድሶ ኣብ ዝኾነ ነገር ከሐድሱ ዝፍትኑ ቤተክርስትያን ብኣምልኾታ፣ ብስርዓታ፣ በቲ ምስጢር ናይ ስርዓት ምስጢራት ዝሕደስ ነገር የብላን። ስለዚ በዚ ዓይነት መንፈሳዊ ነገር ትርጉም ጰራቅሊጦስ ማለት መንጽሂ፣ መጽንዒ፣ ከሳቲ፣ ናዛዚ፣ ከሳቲ ንሃዋርያቱን ምስጢር ዝገለጸሎም ወከሰተ ሎሙ ዝበሎ። መንፈስ ቅዱስ ንሃዋርያት እንታይ ገሊጹሎም እዩ? ምስጢር ውእቱ ያዘክረክሙ ብዘሎም ጎይታ። ኖታ ኣነ ሕጂ ዝምህረኩም ዘለኹ ክትርስዕዎ ትኽእሉ ኢኹም። ደሓር ግን እንሆ ጰራቅሊጦስ መንፈስ ቅዱስ ክሰደልኩም እዮም። ንሱ ኸዓ ኩሉ ከዘክረኩም ኢሎም። እሞ ንሃዋርያት ኩሉ ከምቲ ኣብ ብራና ዝጸሓፍ ኣብ ኣእምሮም ኩሉ ቀለም ብምሉእ መጾም ማለት እዩ። ሙሉእ ብምሉእ ቃል እግዚኣብሔር ሓንቲ ነገር ዘይፈርሑ፣ ሓንቲ ነገር ጥብ ዘይብሉ ፍጹማን ኮይኖም ፍጽምና ሂብዎም እግዚኣብሔር መንፈስ ቅዱስ ነቲ ኣስተምህሮኦም፣ ነቲ ዝመጽእ ፈተናታት ኩሉ ብዓወት ዛዚሞም እዮም። ስለዚ ኣብ ኩሉ ህይወትና ፍጽምና ክንረክብ፣ ፍጹማት ክንከውን ከም ሃዋርያት ክንጸንዕ ይግባእ ኣብ እምነትና። ከመይ? ጽንሑ ተስፋሁ ለአብ፣ ጽንሑ ሀገረ ኢየሩሳሌም እስከ ትለብሱ ኃይለ እምአርያም ኢሉ ቅዱስ ሉቃስ ኣብ ሉቃስ ምዕራፍ 24 ካብ ፍቕዲ 50 ዝፀሓፈ ሓይለ ቃል ማለት እዩ። ሕዚ በዚ መሰረት ልደተ ቤተ ክርስቲያን ኢሉ ቅዱስ ዮሃንስ ኣፈወርቂ ዝፅውዖ ነዚ በዓል እዚ እዩ። ንበዓለ ጰራቅሊጦስ፣ በዓለ መንፈስ ቅዱስ ማለት እዩ። እሞ ኣብ ብሉይ ኪዳን ደቂ እስራኤል ዓብዪ ፍረ ቁም ነገር፣ ዓብዪ ፍረ ናይ ምድሪ እቶት ይረኽቡ ከም ዝነበሩ፣ ፍረ ሰማይ ወምድሪ ዝኾነ መንፈስ ቅዱስ ሃዋርያት ዝረኸቡሉ እዩ። እሞ ኣነ ንስኻትኩም እውን በቲ ሃዋርያት ሑሩ ወመሀሩ ኵሎ ዓለመ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ብምባል ክርስቶስ ንሃዋርያዊ ተልእኾ ዝለኣኾም፣ ሎሚ ኣቦታትና ካብ ጳጳሳት ክሳብ ካህናት ኣቦታትና ኩሎም ብ40 ብ80 ብጥምቀት ካብ ቤተክርስትያን ውሉድነት ዘውህቡና በዚ መሰረት ማለት እዩ። ስለዚ ካብ ኣብራኽ መንፈስ ቅዱስ ተወሊድኪ ኢኺ፣ ካብ ማህፀን ማየ ገቦ ወይ ማየ ዮርዳኖስ ተወሊድኪ ኢኺ፣ ብመንፈስ ቅዱስ ተሓቲምኪ፣ ተሓቲምካ ኢኻ። እሞ መንፈስ ቅዱስ የብለይን፣ መንፈስ ቅዱስ ርሒቕኒ ኣይንበል፣ ከምኡ ኣይትበል፣ ኣይትበሊ። ንስኻ ኢኻ ካብ እግዚኣብሔር ክትርሕቕ ዝፈተንካ። እግዚኣብሔር ኩሉ ግዜ ምሳኻ እዩ። እግዚኣብሔር ኩሉ ግዜ ምሳኺ እዩ። እግዚኣብሔር ፈጺሙ ኣይርሕቐናን እዩ። ሃዋርያት ብቐቢጸ ተስፋ ሎሚ ዶ ይኸውን መንፈስ ቅዱስ ዝወርደና ወይስ ጽባሕ ዶ ይኸውን? ዓመት ኢልና እሞ ሓንቲ ወርሒ ተሪፋና እናበሉ ኣይተበሳጨውን። ብትዕግስቲ ክዕገስዎ ዝግብኦም ሰዓትን ግዜን ሓልዮም መንፈስ ቅዱስ ኣብኦም ወረደ እሞ ወአመ በጽሐ መዋዕለ ጴንጠቆስጤ ይብል ኣብ ግብረ ሃዋርያት ምዕራፍ 1 ካብ ፍቕዲ 1። ጴንጠቆስጤ፣ ጴንጣጎ፣ ጴንጣኮስቴ ወይ ጴንጣኮስታ 50፣ በዓል 50 ዝብል ናይ ግሪክ ቋንቋ እዩ ማለት እዩ። ስለዚ እቲ 50 መዓልቲ ኣቐዲመን ዘሎ 49 መዓልቲ ሓደ ኢዮቤል እዩ። ሓደ ኢዮቤል 49 መዓልቲ፣ ክልተ ኢዮቤል 98። ስለዚ ነዚ 49 መዓልቲ ብሓጎስ እኳ የውዕልዎ እንተነበሩ ኣብ ዘሌዋውያን ምዕራፍ 23 ካብ ፍቕዲ 14 ጀሚርና፣ ሬታ ካብ 14 ጀሚርና እንረኽቦ ናይ ደቂ እስራኤል ብነገረ ድህነት ምሳሌያዊ እዩ። ምሳሌን ትንቢትን ኢልና ክንፈልዮ ይግባእ እዩ። ምሳሌን ትንቢትን ዘይተነግረሉ ብድንገት ዝመፀ ነገር የለን። ኣብ ነገረ ድህነት ካብታ ኣደ ኣምላኽ፣ ኣደ ክርስቶስ፣ ኣደ ጎይታ ዝኾነት ቅድስት ቅዱሳን ድንግል ማርያም ምሳሌኣን ትንቢትን ኩሉ ተነጊሩላ እዩ። ብምሳሌ ሎነ ሐመሩ ጸጳጦስ እናበሉ ቅዱሳን ኣመስጊኖማ። ብትንቢት ከዓ ናሁ ድንግል ትጸንስ ወትወልድ ወልደ እናተባህለ ትንቢት ተነጊሩላ እዩ ማለት እዩ። እሞ ስለዚ ጰራቅሊጦስ በዓል 50 ድማ ብብሉይ ኪዳን ተነጊሩ እዩ። ብትንቢት ክኸውን ከሎ ነቢይ እግዚኣብሔር ኢዩኤል ኣብ ትንቢቱ ምዕራፍ 3 ፍቕዲ 1 ወእሰውጥ መንፈስየ ዲበ ኵሉ ዘሥጋ፣ ኖ ኣብ ኩሉ ስጋዊ ወይ ከዓ ኣብ ኩሉ መንፈሰይ ክሕድር እየ ብዝበሎ ኣብ ኩሉ ኣብዚ ምድሪ ብስጋ እንነብረሉ ስለ ዝኾነ እሞ ኣብ ኩሎም ፍጥረት እግዚኣብሔር፣ ኣብ ደቂ ሰባት፣ ኣብ ምእመናን ማለት እሞ ስለዚ ምእመናን መንፈስ ቅዱስ ብ40 ብ80 ሓዲሩና፣ ብ40 ብ80 ካብ ኣብራኽ ስላሴ ወይ ድማ ካብ ማይ ገቦ፣ ካብ ማህፀነ ገቦ እንውለደሉ፣ ካብ ኣብራኽ መንፈስ ቅዱስ እንውለደሉ፣ መንፈስ ቅዱስ ኣባና ዝሓድረሉ እሞ ስለዚ ሃዋርያት ፈራሓት ዝነበሩ ብርቱዓት ብቋንቋ ብትምህርቲ ማለት ብፍልጠት ብመንፈሳዊ ፍልጠት ኮነ ብቋንቋ እውን ሓንቲ ቋንቋ ይፈልጡ ነበሩ። እሳ ድማ ዝዓበዩላ እብራይስጥ ማለት እዩ። ካልእ ቋንቋ ይፈልጡ ኣይነበሩን። ከምኡ ድማ ብፍልጠት ደረጃ እውን ድኹማት ነበሩ ብብዙሕ ነገር ማለት እዩ። ስለዚ መንፈስ ቅዱስ ምስ ሓደሮም ግን ኩላቶም እሳት በላሕትን ሓያላትን ብኣስተምህሮ እውን ብርቱዓት ኮኑ። ማንም መጒቱ ዘይሸንፎም ከም እኒ ናኦስ፣ ከም እኒ መን፣ ከም እኒ ሲሞን ማገስ ወይ ሲሞን መሰሪ ብዝኾነ ዓይነት ማጂክ ብምግባር ብምትሃት ክወዳደርዎም ተፈተኑ። ብምትሃት ዮሃንስ ወልደ ነጎድጓድ ኣሸነፎም፣ ሰዓርዎም ማለት እዩ። ስለዚ ቋንቋ መረዳድኢ ምዃኑ ኩላትና ኣስተውዒልና መንፈሳዊ ነገራት በረከት ንረኽበሉ ጥራሕ ክንሓስብ ይግባእ ማለት እዩ። እምበር ከከም ቦትኡ ከከም ጽልኡ ሰብ ክናገር ይኽእል እዩ። ብቋንቋ 10፣ 20 ልዕሊኡ እውን ሰብ ክፈልጥ ይኽእል እዩ ከከም ቦታ። ስለዚ ንሃዋርያት ዝተገልጸሎም ነገር ግን ገቢረ ተኣምራት ወመንክራት ዘለዉ እዩ። ምክንያቱ ሃዋርያት ኣብ ብዙሕ ተኣምራትን መንክራትን እናገበሩ ነቶም ተኣምራት ዝኣምኑ፣ ምክንያቱ ወሰብአ ጽርዕኒ ይሴአሉ ጥበበ ወአይሁድኒ ተአምረ ከም ዝበሎ፣ ኣይሁድ ተኣምራት የደንቑ። ከምቲ ቀዳማይ ኣብ ቅዱስ ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 1 ዝገለጾ ማለት እዩ። ኣይሁድ ከዓ ጥበብ ማለት እዩ፣ ፍልስፍና። ስለዚ ነቶም ጥበብን ፍልስፍናን ዘድንቑ ዝነበሩ ግሪኽን ሰብ ጳርቲ ወሜድን ቋንቋን ካልእ ልሳናትን ካልእ ፍልስፍናታትን ናብ ክርስትና ኣምፅዎም። ምክንያቱ ከንቱ ከም ዝኾነ ንሱ መግለፂ ናይ እምነትን ወይ ከዓ መግለፂ ናይ ሓደ ዶግማን ከም ዘይኮነ ንኸረድኦም። እንታይ ደኣ ተኣምራት እዩ፣ ወተኣምራት እዩ። እግዚኣብሔር መንፈስ ቅዱስ ንሃዋርያት ገሊጹሎም። እቲ ዝዓበየ ተኣምራት ወመንክራት ቋንቋ ኮይኑ ምግላጹ እንታይ ደኣ እንተኢልና፣ ካብ ብዙሕ ከባቢ፣ ካብ ብዙሕ ቦታ፣ ካብ ብዙሕ ነበርቲ ቦታታት መጺኦም ስለ ዝነበሩ፣ ሰብ ጳርቴሜ ጥራሕ ዘይኮነ፣ ብዙሓት ዓድታትን ሃገራትን ከም እኒ ኤስያ፣ ዓረብ፣ ካልኦት ዝኣመሰሉ ናይ ሊብያ፣ ደቡብ ሊብያ እናበለ፣ በብደወሎም በብቦታኦም ዝመጹ ከከም ናቶም ቋንቋ ዝናገርዎ ኩሎም ምስ ሰምዑ፣ ወንሰምዖሙ እንዘ ይነብቡ በበልሳናቲነ በበአህጉሪነ፣ በብቋንቋና ክዛረቡ ንሰምዖም ኣለና። ኣኮኑ ሰብአ ገሊላ፣ ሰብ ገሊላ ዶ ኣይኮኑን እዚኦም ቋንቋኦም ሓንቲ ዕብራይስጥ እኳ ብዝግባእ ክናገሩ ዘይክእሉ ብምባል፣ ናይ ምጎሳ ውደሳን እንደገና ከዓ እቶም ዝጸልእዎም ድማ፣ ብዑሽ ስዋ ወይ ድማ ጠጅ፣ ሜስ ሰትዮም እዮም፣ ናይ ስኽራን ይብሉ እሞ፣ ቅዱስ ሐዋርያ ጴጥሮስ መልሲ መሊሱሎም። ሰብ ዝሰኸረ ሰብ ብንግሆ ከመይ ገይሩ ይሰክር እናበለ ካልኣይ ዝሰኸረ ሰብ ናብ ርእሱ ምስ ወፀ፣ እታ ዝፈልጣ ሓንቲ ቋንቋ ከማን ኣከናዊኑ ክናገር ኣይክእልን። ደደ ኢሉ መልሓሱ ዝእሰር። ስለዚ እቶም ኣይሁድ ሰቃላነ እግዚእ መሊሶም ብኽፍኣት ተላዒሎም ማለት እዩ። እሞ፣ ካብ ጥንቱ ተሪኹ፣ ካብ መጀመርያ፣ ቤተ ኣይሁድ፣ ነቢየ ያነሥእ ለክሙ ወየሀብክሙ ዘከማየ ወለትስምዕዎ ዝብል ኣብ ዘዳግም ምዕራፍ 18 ክፍል 15፣ ኖ ካብ ማእከልኩም ነቢይ ከተንሥእ እዩ ከምዚ ኸማይ ንዑ ስምዕዎ፣ ንጊዜኡ ኢያሱ ፍጻሜ ግን ክርስቶስ እዩ እሞ ብዘይ ምስምዖም ኣይሁድ ጠፊኦም እዮም። ስለዚ ኩላትና ብሰንኪ ዘይምስማዕና ወይ ብሰሪ ዘይምስማዕና ከይንጠፍእ ናብቲ ናብ ቤተ እግዚኣብሔር ዝበሃል፣ ናብቲ ናብ መምህራን ዝበሃል፣ ናብ መምህራን ቤተ ክርስቲያን ቃል ኣምላክ ክንሰምዕ ይግባእ እሞ ኦርቶዶክስ ተዋህዶ ቤተ ክርስቲያንና ብሓቂ፣ ብኩሉ ዝበልጸገት፣ ብኩሉ ዝዓንበበት፣ ብኩሉ ዝፈረየት፣ ፍረ ሐዋርያት እውን ክሳብ ሕጂ ክሳዕ ዕለተ ምጽኣት ዘይፍለያ፣ ብዙሓት ቅዱሳን ኣቦታትና ሕጂ እውን ኣብ ገዳማቱ ዝርከባ፣ ብፈተና ግን ኩሉ ግዜ እናሓየለት ትኸይድ እያ እሞ፣ እቲ ፈተና ኣብ ምእመን ኣብ ቤተ ክርስቲያን እሱ ክሳብ ዕለተ ምጽኣት ኣይተርፍን እዩ። ፈተና ክህሉ ግድን እዩ። ነገር ግን ፈተና ንክርስትና መሊሱ ዘሐይሎ እዩ እሞ፣ በዓለ መንፈስ ቅዱስ ንዝክረሉ ናይ ሐዋርያት ድኽመት ተጠቂሞም ኣይሁድ ዝፍንዎ ዝነበሩ ጽልእን ክፍኣትን መጥቃዕትን፣ መንፈስ ቅዱስ ብሓቂ ትብዓት ሓይሊ ሂቡ ንኣይሁድን ንኣጋንንትን ዘሕፈረሉ፣ ሕጂ እውን እንተኾነ፣ መንፈስ ቅዱስ ብሓቂ ኣብ ቤተ ክርስቲያንና ብምልኣት ዘሎ እዩ እሞ ቅድስት ቤተ ክርስቲያንና እንከን ኣበር ዘይብላ ፍጽምቲ ክርስቶስ ንዕኡ እትመስል ገይሩ ዝመስረተልና ቅድስት ቤተ ክርስቲያንና ሕብረት ምእመናን እውን ድኽመት እንተሃለወ ኣብ ምእመናን ኮነ ኣብ ዝኾነ ኣብ ኣገልገልቲ ኮነ ኣብ ተገልገልቲ ኣብ ቤተ ክርስቲያን ኩሉ ግዜ ነቲ ዝጎደለ ዝመልእ መን እዩ? መንፈስ ቅዱስ እዩ እሞ ብንስሓ ብስጋ ወደሙ ብቅዱስ ቁርባን ኣብ ቤተ እግዚኣብሔር ክንነብር፣ ሓድነትን ፍቕርን ንጽህናን ቅድስናን ክንመርጽ ኩሉ ግዜ ካብ ፍቕሪ ዝዓቢ የለን እሞ ፍቕሪ ክንፋቐር እቲ ዝዓበየ ነገር መንፈሳዊ ነገር እሱ እዩ እሞ፣ ብሓቂ፣ ምውራድ መንፈስ ቅዱስ ኣብ ልዕሊ ሐዋርያት ዓብዪ ክዝከር ዝግብኦ እዩ። ናብ ምስጢር ክንመጽእ ከለና ክርስቶስ ኣምላኽና ብደሙ ዝመስረታ ቅድስት ቤተክርስትያንና ንጽህቲ ቅድስቲ እያ። ኣበር እንከን ዘይብላ፣ መንቀብ ዘይብላ፣ ኣብ ቅድሚኡ ንጽህትን ፍጽምትን ምእንቲ ክትከውን ክርስቶስ በጃ ቤተክርስትያን፣ በጃ ማሕበር፣ በጃ ምእመናን እዩ። በጃ ምእመናን ደሙ ከም ዘፍሰሰ ኢሉ ናብ ኤፌሶን ኣብ ጸሓፎ ቅዱስ ሐዋርያ ጳውሎስ ካብ ምዕራፍ 5 ካብ ፍቕዲ 30 ጀሚርና ምስ ንሪኦ ማለት እዩ። ስለዚ እንከን ዘይብላ፣ መንቀብ ዘይብላ ቅድስት ቤተክርስትያንና ዝሕደስ ወይ ዝጽረ ካልእ ነገር የብላን። ፍጽምቲ እያ። ኣብ ስርዓተ ኣምልኾኣ ፍጽምቲ እያ ቅድስት ቤተክርስትያንና እሞ፣ ስለዚ በዚ መሰረት ኣብ ዶግማ እውን ከምኡ፣ ኣብ ዶግማ እውን ምንም እንከን ዘይብላ እያ እሞ፣ ስለዚ በዓለ ጰራቅሊጦስ ክንብል ከለና፣ ጰራቅሊጦስ ማለት መጽንዒ፣ መንጽሂ፣ ከሳቲ፣ ናዛዚ፣ ናዛዚ እዩ። ዘጸናንዕ፣ ዘጸናንዕ፣ መጽንዒ ኢልናዮ። ሓይሊ ዝህብ፣ ብርትዕ ዝህብ እዩ። ምኽንያቱ፣ ሃብቲ ዘሕድር መንፈስ ቅዱስ፣ ከምኡ ድማ፣ እቲ መንፈስ ቅዱስ ሓይሊ ዝህብ መንፈስ ቅዱስ ኣብኦም ሓደረ እዩ ዝብል ኣብ ግብረ ሐዋርያት ካብ ምዕራፍ 2፣ ወአመ ተፈጸመ መዋዕለ ጴንጠቆስቴ ይብል። ጴንጠቆስቴ ማለት 50፣ መበል 50 ማለት። ሕጂ ጴንጠቆስቴ ማለት ብናይ ግሪክ ቋንቋ ፔንታቆስቴ ኢሉ፣ በዓለ 50፣ 50 ማለት እዩ። በዚ ነዘን 50 እዚ መዋዕለ ጴንጠቆስቴ ዝበሎ እቲ 49 ልክዕ ብብሉይ ኪዳን እውን፣ ሓደ ኢዮቤሉ 49 እዩ፣ ክልተ ኢዮቤሉ ከዓ ክንደይ? 98። ስለዚ ሓደ ኢዮቤሉ ሙሉእ ሓጎስ፣ ፍስሃ፣ ደስታ ተገይሩ መበል 50፣ ናይ መወዳእታ እቲ ሰፊሕ በዓል ዝግበረሉ እዩ። እቲ ዘርኢ፣ እቲ ፍረ፣ እቲ እቶት ኩሉ ምስ ተዓጸደ፣ ኩሉ፣ ፍሪኡን እኽሉን ንቤተ እግዚኣብሔር እውን ዘምጽኣሉ ክባረኸሉ። ሎን ኣብ ቤተ እግዚኣብሔር ብኣና ኣብ መስከረም 1 ክኸውን ከሎ ቅዱስ ዮሃንስ ሰብ ካብ ፍሬኡ ንቤተ እግዚኣብሔር ክባረኸሉ ከም ዘምጽእ ማለት እዩ። ዘለና ግዜ ሕጽር ብዝበለ ነቲ ትምህርቲ በዚ ከጠቓልሎ ፈቲነ ኣለኹ። ነዚ ቻነል እዚ እውን ነዚ ማሕበር ወይ ነዞም ኣሕዋት ኣገልገልቲ ንምብርታዕ ሸር፣ ሳብስክራይብ እናገበርኩም ከተባራትዑ፣ ቋንቋ መረዳድኢ እዩ፣ ኪንኡ መባእስን መጻልእን ካብ ኣምላኽ መርሓቕን ክኸውን ኣይግባእን እዩ። እኳ ደኣ ናብ ኣምላኽ ዘቕርበና፣ ንኣምላኽ ዘፋቕረና፣ ሓድነት ዘምጻልና ክኸውን ዝግብኦ ማለት እዩ እሞ፣ ብሓቂ እግዚኣብሔር ኣምላኽ ንዓለምና ብሓፈሻ ንኹሉ ሰላም ቅሳነትን ክገብረልና፣ ከምቲ ኣብ ብሉይ ኪዳን በዓለ ሰዊት ዝብሎ ዝነበሩ በዓለ ጰራቅሊጦስ እንብሎ ብሓዲስ ኪዳን ናይ ሰላምን ናይ ፍቕርን ክኾነልና እግዚኣብሔር ቅዱስ ፍቓዱ ይኹነልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።